بقفعاوي ጨፍጫፍ بعداو سراويت ولق ملاخ إساس أفرقي أبتي زحالف ورح حدار أب كتما أخصوم زحالق وغناتنا نمذكر مدلوات كمستقبرم كنتيبا تا كتما قليس أمنلوم كنتيبا كتما أخصوم آيت إلياس قحساي لومي أبزحلف وملقتي ربعاي ورحي اتم ببعداوي سراويت ولق ملاخ إساس أفرقي أب أخصوم زتجفجف وغناتنا صباح سنبات 19 مقابيت هزبي أب جز أخوينو شمعة بمبره كمز ذكر عمل كيتو ملو روعي ورحي مهنيات نقار ألت 10 ساعة الإسلام إننا ذكرنا يكون خذ لنا زي الحساب سلسل وسدا بسوان ذي ألت 10 ساعة سببوا الكوف يو نابد يوتيوب وين خالتي هنا سببوا الكوف أفضل له أجز أخوينو نتم بقفعي تجارب راح كمخانم نايزر مدفع شفت أزوجهم ناي روعي ورحي ناي شمع مولع بروجرام على تأسست شعنته وكنت مخصوم كلنا وجزء كايد مالو كوميشن سبعوي مسلات ودب حبرات حجرات عب تجري زي تفتسمو قفعتات مس كوميشن سبعوي مسلات إثيوبيا بحبار بمخان متراي متلامو تقبلنت كم زي بلون نزين مقوام دما حزبنا سوني إسرا مقابيت كاب جزء كي وتأت قومو كم زجلس أتوم كنتيبا حبيرو ملوم ملؤ ملأختي كنتيبا آيت إلياس قحساي دحر زينا كنا أربلكم هنا فاشستي أبي أحمد مستشفحفتي حيلتات تمكحتي أمحرن بعداوي سراويت ولك أملاخ إساس أفورك أن تواديدو زفت أمورار مليونات زقطر وقراتنا تمزابلهم يوم Channel 4 أبي كتما مقلب بزعبا زركبو تمزابلتي زوادودو تأبتأب كاتلنا كنا أربلكم هنا أب تجري يكيد بزلو خينات بمليونات زقطر السبات كمربتهم تمزابلهم يوم زم وجنات بدبدب نفرتن كبير برتن جفجافوت تدرات إثيوبيا سراويت إيرتران ميليشياتات أمحاران زتفانقل يوم زبالة غازيتانيا Channel 4 أبز حز أوان لعلمي إتشي حزبين أب كتما مقالة تمزابلو كم زمت حبيرو زم تمزابلتن وبزحات سمونات توقعيزم يوم أبزي زبتحو كلهم دماززن تو تاريخ اللوام إذا دمس دك أكاب كتما قجت هادي مايا نام مقالة متسيام أنا هادي ما بنت أنا متبين فعدس فوزي هادي ما أنا بنت أقص بديش سويت ما يبني مقعد ساعات واستحداث هادي مقعد له نعزا دما مسلسة دقا كاب معراب تجري كتما حمورا هيوتا كتادحن هاديما أبزي أب كتما مقالة أبز ركب جزيا ومعقبي تركب بصحت ورح سلازنبرت أبزي نختبات صح خلت تسمون ودي إلا اتاز ولدتها هسان درو خلت تقنا خمس خوانان عبدحان كونتات كم تركبن اتجازيت أنيا جاليسوم How old is the baby? 13 days. 13 days. The baby seems to be doing well, but Meaza is still recovering from the trauma. وتدرات إثيوبيا إيرترا ميليشياتات أمحاران قفعتات النافذ إيوم تباهيلهم خصوص صانيحهم يوم دحري حمشت أوارح قدام مينستر أبي أحمد كبيد زخونة حساسة أو مسألات كم زتفت أما آمينهم اللو زبالة غازيتانيا Channel 4 ازي دما بغبنات كوينات كم زحت التزاريبوم بسنكت كوينات بزحات هصانات ولدهم كم زمتو ومن حزي زختامات كم زخونن قاليهم دما كا ولدهم كم زتفلالوين اتغازيتانيا حبيروم قال كابزوم هصانات اب مقله كم زركبو نزوم قلعو يحجزو كابزلو وغنات حاده زخونو دكتور صفوانيا غليصوم ازوم دكتور اتزلو كونتات عزيزه حساسب مخانو مسمحازتهم بمزرراب ناي وعلم تبغسو سيدوم ان حجز يركبون تسفق أوريتنا إنا وعالم أبسو أونت بعلو تسفق أوريتنا إنا سبات النات أموين الناموتون النار أنا سقكن بالأين خيلن نزئية دما قال نقبريلنا ننكسا أسلنا أزوم تمزابلتي كاب منقستي زرخو حاجز كم زيلا زدليهم كل عينة حاجز حزبي كتمام غلا كم زقربه لهم اتزينا عمل كيتو حزوون تمزابلتن زختامات هزانات النبتا كتمان نوحاز يوم كم قوال 10 عامات هزان فرهي وتزول وقنات ولد خبي له أي تفلت من نمسكنا بزي هذا من مش مسيحي الله ديم زمزم مسخ بزي
ካብ ዝተፈላልያ ግዝኣታት ኣሜሪካ ዝመጹም ተጋሩን ፈተውቲ ቃልሲ ህዝቢ ትግራይን ፋሽስቲ አቢ አሕመድን መሻርክቱ ምስ ዝኾኑ ወረርቲ ሓይልታት ትምክሕቲ ኣምሓራን ባዕዳዊ ወራሪ ውልቀ መላኺ ኢሳያስ ኣፈወርቅን ብምዃን ኣብ ልዕሊ ህዝቢ ትግራይ ይፍጽምዎ ዘለዉ ምጽናት ዓሌትን ግፍዕታትን ብምቋም ትማሊ ኣብ ከተማ ኒውዮርክ ድሙቕ ሰልፊ ኣካይዶም ኣለዉ ዝርዝሩ ከም ዝስዕብ ክነቕርበልኩም ተጋሩን ፈተውት ተጋሩን ነበርቲ ሰሜን አሜሪካ ካብቲ በቅድም ትማሊ ኣብ ከተማ ዋሽንግተን ዲሲ ዘቀጸለ አንጻር ፋሽስት አብይ አሕመድ ውልቀ መላኺ ኢሳያስ አፈወርቅን ተስፋሕፋሕቲ ሓይልታት ትምክሕቲ ኣምሓራን ዝቐንዐ ተቃውሞ ሰልፊ ትማሊ ኣብ ከተማ ኒውዮርክ ኣካይዶም እዞም ካብ ዝተፈላልያ ግዛኣት ሃገር አሜሪካ ዝተወጻጹ ተጋሩን ፈተውት ተጋሩን ንቃልሲ ህዝቢ ትግራይ ብምድጋፍ ወረርቲ ሓይልታት ኣብ ልዕሊ ንጹሃን ወገናትና ዝፍጽምዎም ዘለዎ ግፍዕታትን ጥሕሰት ሰብኣዊ መሰላትን ጠጠው ንኸብሉን ነዚ ግፍዕ ዝፍጽሙ ዘለዎ ግፍዐኛታት ድማ ግቡእ ክትትል ተገይሮም ኣድላይ ዘበለ ስጉምቲ ንኽውሰደሎምን ካብዚ ሓሊፉውን ኣብ ልዕሊ ህዝቢ ትግራይ ዘስካሕክሕ ግፍዕታት ዝፍጽሙ ዘለዉ ወታደራት ውልቀ መላኺ ኢሳያስ ኣፈወርቂ ብዘይወዓል ሕደር ካብ መሬት ትግራይ ብቁልጡፍ ንኽወጹን ድምፆም ንምስማዕ እዩ ካብ ርሑቕን ቀረባን ተጓዒዞም ኣብ ከተማ ኒውዮርክ ዝተረኸቡ ኣብቲ ኣብ ከተማ ኒውዮርክ ፓርክ ዋሽንግተን ስኩዌር መልዕሊኡ ዝገበረ ተቃውሞ ሰልፊ ብርክት ዝበሉ ናይ ተቃውሞ ጭርሖታት ብምስማዕ ንኮሎምበስ ሰርክልን ቤት ማዘጋጃ ከተማ ኒውዮርክን ብምጥቕላል ኣብ ዓበይቲ ጎዳናታት ኒውዮርክ ሲቲ ብምዝዋር ድምፆም ዘስምዑ እቶም ሰልፈኛታት መንግስቲ ኣሜሪካ ዝወስዶ ዘሎ ስጉምቲ ቀጻልነት ንክህልዎን ኩናት ትግራይ መዕለብ ክረክብ ብምግባር ኣብ ልዕሊ ንጹሃን ዜጋታትና ንዝተፈጸሙ ግፍዕታት ዛጊድ ብዝተረኸቡ መረዳእታታት ተጠቒሙ ኣድላይ ስጉምቲ ክወስድ ከም ዝግባእን ነዚ ገበን ዝፈጸሙ አካላት ድማ ግቡእ ፍርድን ክፍረደሎም ድፊት ክሕድርን ጸውዖም ካብዚ ሓሊፉ ግና መንግስቲ ኢትዮጵያን መሻርክቱን ንዝፈጸምዎም ገበን ኩናት ብኮሚሽን ሰብኣዊ መሰላት ኢትዮጵያ ንኽምርመር ምፍቃድ ተቐባልነት ከም ዘይብሉን ንሓቃውነት እቲ ምርመራ ዘዛብዕ ምዃኑ ዝገለጹ እቶም ሰልፈኛታት ኣሜሪካን ውድብ ሕብራት መንግስታትን ነዚ ኸይዲ ደው ከብልዎ ከም ዝግባእን እቲ ኸይዲ ምርመራ ድማ ብነፃን ዘየሻራውን ኣካል ንኽካየድ ንኽገብሩን ጸዊዖም ኣለዉ በተመሳሳሊ ኣብ ትግራይ እኹል ሰብኣዊ ሓገዝ ንክከፋፈልን ንህዝቢ ትግራይ ዘጋፍዑ ዘለዉ ወረርቲ ሓይልታት ድማ ብዘይወዓል ሕደር ካብ ትግራይ ንክወፅን ኩናት ትግራይ መዕለብ ንኽረክብን ኣድላይ ዘበለ ጻዕርታት ኣሕይሎም ንኽቕጽልሉ ድማ ሓቲቶም ኣለዉ ፋሽስት አብይ አሕመድ ኣብ ልዕሊ ትግራይ ቁልዕ ወራር ካብ ዝኣወጀሉ ግዘን ነዘም ኣብ ዝተፈላለዩ ሃገራት ዓለም ዝርከቡ ዲያስፖራ ተጋሩን ፈተውቲ ተጋሩን ብሓባር ብምዃን ቀትርን ለይትን ኣብ ጎድኒ ህዝቦምን መንግስቶምን ደኺሙና ሰልቺና ከይበሉ ድምፂ ውፅዕ ህዝቦም ንምዃን ዝገብርዎ ዘለዉ ቃልሲ ዝነኣድ ከም ዝኾነን ከም ትግራዋይነትካ ኩርዓትን ሓበንን ዘሰማዕካ ተግባር ንምዃኑ እዚ ብዘይ ዕረፍቲ ኣብ ክልተ ዓበይቲ ከተማታት ኣሜሪካ ንኽልተ መዓልትታት ዘካየድ ውዕውዕ ሰላማዊ ሰልፊ ምስክርነት እዩ ናብ ካልኦ ዜናታትና እንትንሰግር ወይታ ሕሶት ዝኾነ ፋሽስቲ አቢ አሕመድ በተደጋጋሚ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ናብ ትግራይ ኣይኣትወን እናበለ ድሕሪ ምጽናሕ ኣብዚ ሰሙን ድማ ሓይልታት ምክልኻል ትግራይ ናብ ኣስመራ ሮኬት ምትኳሱ ሃገራዊ ድሕንነቱ ከኽብር እዩ ተገዲዱ ናብ ትግራይ ኣትዩ ክብል ከም ኣመሉ ሓሲሎም ኣብዚ ዘድህበ ዝርዝር ጸብጻብ ከም ዝስዕብ ዳሲስና ኣለና I can assure you in 100% terms in 1001% terms there are no Eritrean armies operating in Tigray ሚእታው ዘይኮነስ ሓደሽሕን ሓደን ሚእታው ከረጋግጽ ይኽእል ሰራዊት ኤርትራ ኣብ ትግራይ ፈጽሞ ያተወን ቀደም ብያለሁ በቃ ኢትዮጵያን አያቋትም ሰዎቹ ኢትዮጵያ እኮ 10,000 በላይ ጦር ደቡብ ሱዳን ያሰማራች ሀገር ናት ከቸገራት እኮ እሱን ታመጣለች ለምን ከኤርትራ ትወስዳለች እዞም ሰማዕናዮም ኾራኹር ውልቀ መላኺ አብይ አሕመድ ዝኾኑ በዓል ዛዲ ገብረሃን ዲያቆን ዳንኤል ክብረትን ሓዊሱም በሉ ዝተባሃልዎ ንምባል እንታይ እምበር ንምንታይ ዘይፈልጡም ከምኒ ሬድዋን ሁሴንን ካልኦት ኣረይቲ ርፍራፍ ቤተ መንግስቲ 4 ኪሎ ዝኾኑም ሓሻኽር ውልቀ መላኺ አብይ አሕመድ ሰራዊት ውልቀ መላኺ ኢሳያስ ኣፈወርቂም ኣብ መሬት ትግራይ ኣትወን ኢሎም ዓይኖም ብጨው ሓጺሞም ቅሉዕ ሓሶትን ትሕስዎም ከምቲ ዛዲ ገብረሃ ዝበሎም ሚእታው ጥራሕ ኣይነበረን 1,100 ሚእታውን ርግጸኛ ብምዃንዮም ንዓለም ሕብረተሰብ እናደናገሩ ጸኒሖም ንሶም ጥራሕ ዘይኮኑስ እቲ ዓለም ብማን ተመልሓሱ ዕሉል መላኽዕ ምዃኑ ኣጸቢቓ እናለለየቶ ዘላም ፋሽስት አብይ አሕመድ እውን ንዓርሱ ሓስዩም ነቶም ገዚፍ ትካል ዓለምና ዝመርሑ ንዋና ጸሓፊ ውድብ ሕቡራት መንግስታት አንቶኒዮ ጉተሬስ
كحسيوم سجا أيبلن فاشيست أبي أحمد سراويت والكملاخ إساياس أفوركي فتسيمو أمريت تجراي يلن زدما أتطبق الرجاج سألكم كسادين باللحس لزبلهم غوتيريس وون تقبلهم سراويت إرترام أمريت تجراي يلن بموبال نعلم تزاربهم يوم نزيب جوجل فاشيست والكملاخي أبي أحمد ليتن معلتن زئلم قلو حسوت الناتق أبابلو زقاوحو مع خنات ميديو دمام نزحالفو أستات حموشت أوارح سراويت والكملاخ إساياس أفوركي مريت تقراي رقصن النابلو كدن قرنا قويعم يخون مبر والكملاخي أبي أحمد كدمي كلت معلتا تبيلوم أبتي معلتو زحالفو حسوت بارلامو قريبو نخبري توم بلون تبلم سق إلوم زتربعو تلاقتوكا كنتاب كي حسبم سراويت والكملاخ إساياس أفوركي أمريت تقراي اللوم تواجئو إنا تواجئون يزركب بمبال دحريك ندي عنكليل آمينيوم يخون مبر حزوون سقات هاقراو دحن الناس لزلو مريت تقراي لقيق كواتس أي خلن بمبال نبارلام وتزاريبهم حزد مام نزبل اللام الحاسو جنار بعن شمون تنسعتات كيما لأم حزي أبس مرا مبصح دحر مقباروم سراويت والكملاخي إساياس أفوركيم مريت تقراي لقيق كواتس مس ممهرون أزازيون فاشيست إساياس أبسم معكم زبطحو بأدراشا محبراو متأسار بيلو علاو غير اللوم نزينا بأسمراز تقبرا مبصح كعجبو مسول كملاخي أبي أحمد كابستقو عزوم حشاخر حدا دمام باندا دكتور أبراهام بلايوم نتيك للتيوم والكملاخ تزقبر واسم معمل كتون كم سعب إلو اللوم أبسمرا نايكل تمعلتي ناشرح قعزو كبر طقلاي مستر زحز زمرحو بدون وصيتاو زخونه ميت غيرو تمليس له نابز تقايد ناي حق مخبار اوبريشن تناي تفات حيلي بتدغاغامي ناس مرا روكيتنا توكسه نتنا إرترا سراويت بجدي ناب نوعلن مكلخال قبل ناب تግራይ ቦርደር ሓሊፉ ኣትዩ ስለዚ ሕዚ በዋናነት ተገዲዱ ዝኣተወ እንኳን እንተኾነ እቲ ናይ ቦርደር ሓሊፍዎ ዘሎ ከባቢታት ሙሉእ ብሙሉእ ብፌደራል መከላከያ ሰራዊት ክትሓዝ ንሱ እውን እቲ ናይ ኤርትራ ሰራዊት ከዓ ናፍቲ ዝነበረ ቦርደር ክምለስ ተስማሚዕና ኣለና ጉጅለ والكملاخي أبي أحمد سراويت فاشيست إساياس أفوركيم دوبت حسونا مريت تقراي كأتو زقددوم بوغن تقراي نابس مراز تتوكوس روكيتيو زبل عبارة مهزوم هيزوم حاسوت أبرئس حاسوت النخم مرم حزونا علم كدناقر إنا فتنا يركب يخون مبر اتحققن سراويت والكملاخي إساياس أفوركيم جناك عبدالروت خوينات جميروز قبرو مدلاو كمزلو خوينم فاشيست والكملاخي أبي أحمد بلعل تقراي كوينات كابز أوجل لعلة جميروم حزب تقراي مس سراويت فاشيست أبي أحمد فيتن تتحانانق سراويت تقدف دمام بدحريت متسيو موقع كمز جمرم منقس تقراي أبتقوان أفليتيوم روكيتنا بس مراز تتكوسون سراويت والكملاخي إساياس أفوركيم أمريت تقراي آتيو موقع أمس جمرة دحري حادثو منبيلو كمز نبرة زذكريوم كفلما موافر درونات زنبرون مريت إرترا منبارو زفلتيوم أزي منقس تقراي تراي زي كونس محبرسب عالمون بأوانو زرقاقص أيوم كابت مالي جميرو تتنطرطرو كأتو يخيلينا ونقمتو نورنا نا إساس حيلي منقس أس جميرو اللي تمالي بستقاور قطن أبع آخرن كبابيون حمارا ونمكات زقبر زنوار قطن بدحريت نا إساس حيلي نا إساس كبت برتات أو حمارا كعلب حزبنا خداناقات حزبنا خبرقق حزبنا خبتن تنكسائسي انت أبي زوفرو نتب محراقات زوفره حيلي نمدقاف احنا في نفيت نقطن نسخة بدحريت نعطم كادحن يلو بدبداب بخبيت بدبداب تسني من كساس جميل له. Witnesses described artillery strikes. كتما حمرة كابت شعتك 17 نوفمبر زنبر مدقعتي أزي مسكح كحيو. كاب سراويت إرتراز تونشفة كبت برت قبل علم منبري سلاموين زيقاتتن أب هوسبيتال areas and the hospital.
ፋሽስት አብይ አሕመድ ሰራዊት ውልቀ መላኺ ኢሳያስ አፈወርቂም ንመሬት ትግራይ ለቂቑ ክወፅእ ኣብ ስምምዕ በፂሑ ዝብል መግለፂም ብዕልን ዓለም ተዛሪበሎም ብወገን ኤርትራ ግን ነዚ መግለፂ ዝድግፍ ወይ እውን ዝነቅፍ ዛጊድ ዝተባሃለ ነገር የለን ዑደት ፋሽስት አብይ አሕመድ መልኪቱም ሚኒስትሪ ሓበሬታ ኤርትራም ኣብ ዘውፅኦ መግለፂም ኣብዚ እዋን ካብ ዘጋጠሙ እዋናዊ ማሕለኻታትን ህፀት ዝተመልኦም ኩነታትን ግቡእ ትምህርቲ ወሲድና ኣሎም ኣለና ብምባል ዝምድና ክልቲአን ሃገራት ንምጥንኻር ክስራሕ እዩ ብዝብል ልሙድ ቋንቋ ዲፕሎማሲ መግለፂኡ ዛዚሞሎም እንተ ሰራዊቱ ብዝምልከት ግን ኣለኹ የለኹን ከይበለም ኣብ ዝሓዞ ቅዋም ነቂፁ ይርከብ ብምዃን ድማም እቲ ዋላ ሓደ ሰላማዊ ሰብ ከይቐተልኩ መቐለ ኣትየ ኢሉ ብቕልዑ ዝሓስወም እቲ ልዕሊ 3 ሚልዮን ካብ መረበቶም ዝተመዛበሉ ተጋሩ ይቕልበለኹ ንምባል ዘይሓነኸም እቲ ኣብ ውሽጢ 15 መዓልታት ኩናት ዛዚመለኹ ኢሉ ዝተተርብዐም ብኣውርኡ ድማም እቲ ሰራዊት ውልቀ መላኺ ኢሳያስ አፈወርቂ ኣብ መሬት ትግራይ የለን ኢሉ ዘላኽዐም ናይ ሓሶት ክፉእ ወልፊ ዘለዎም ጉጅለ ውልቀ መላኺ አብይ አሕመድ ሕዚም ነቲ የእትዮ የለኹ ከይበለ የውፀለኹ ዝብለና ዘሎም ክዳን ሰራዊት ምክልኻል ውልቀ መላኺ አብይ አሕመድ ተኸዲኑ ኮንጎ ሰኣን ወዲዩም ካብ ጫፍ ምዕራብ ትግራይ ክሳብ ጫፍ ደቡብ ትግራይ ተበቲኑ ተራእዩ ዘይፈልጥ ሰብኣውን ንዋታውን ዕንወት የብፅሕ ዘሎም ሰራዊት ህግደፍ ብሓቂ መሬት ትግራይ ለቂቑ ክወፅእ ድዩም ዝብል ግን ሕዚ እውን እቲ ዝተለመደ ናይ ሓሶት መደናገሪኡ ንዘይምዃኑ መረጋገጽ የለን ኮይኑ ግን ክልቲኦም ውልቀ መለኽቲ ተስማምዑ ኣይተስማምዑ ብዘየገድስ ኣብ መሬት ትግራይ ዝኣተወ ወራሪ ንመሬት ትግራይ ለቂቑ ክሳብ ዘይወፀም ብረመፅ ቃልሲ ህዝቢ ትግራይን ሰራዊት ትግራይን ኣብታ ዝኣተዋ መሬት ከም ዝቕበር ሎሚ ቅነ ዝካየድ ዘሎ መስተንክራዊ ስርሒታትን ዝምዝገብ ዘሎ ሰፍ ዘይብል ዓወታትን ምስክራት እዮም ኣብዚ ዛዕባ ተወሳኺ መብሪ ክቡና ኣምባሳደር ፍስሓ ኣስገዶም ኣዘራሪብናዮም ነርና ቅድሚ 3 መዓልቲ ኣቢሉ አብይ አሕመድ ፓርላማ ኢትዮጵያ ቀሪቡ ድሕሪ ንነዊሕ ግዜ ሓሶት ን5 ወርሒ ዝኣክል ንዓለም ሕብረተሰብ ንዘብፅሕሉ ፀቕጢ መልሲ ንክህብ ኤርትራ ኣብ ትግራይ ኣትያ እያ ፀኒሓ ገበን እንተፈፂማ እውን ክትጥየቕ እያ ንሓቶም ኣለና ሳቶም ከዓነ ከምኡ ኢሎምን ኣለው ገበነኛታት ክቕፅዕ እዮም ኢሎምን ኣለው ኢሎም ትሰርሕዎ ገበን ኣብ ኢትዮጵያ እዩ ግን ንዓቶም ተመሊሱ ዝሓቶም ዘሎ ብዝኾነ ግን እንታይ እዩ ኢሉ ሽዑ ኤርትራ ምእተዋ ምስ ረጋገፀ ኤርትራ ከይንወፅእ ካብ ትግራይ መንግስትን መከላኸሊ ሓይልን ዝንፈርሖ ስጋኣት ስለ ዘሎ ኣይንወፅኡን ኢሎም ኣለው ንሕና እውን እዚ ውሕስና ክንዎም ስለ ዘይከኣልና ዝወፅሉ ኩነታት ኣይክህሉን ኢሉ ኣንዳዕሪዑ ተዛሪቡ እዩ ድሕሪ 3 መዓልቲ እንታይ ሓድሽ ነገር ከም ተረኸበ ይንፈልጥን እቲ ስጋኣት ናበይ ከም ዝኸደ ይንፈልጥን ኤርትራ ክወፅእ የላትነላ ኢሉ እንደገና ካሊእ ፕሮፓጋንዳ ይካይድሎ ኣብዚ ክልተ ፀገም ኣለዎ እንክጅመር ተዓንቶ ዝበልክዎ እቲ ናይ ኤርትራ ናይ ድሕንነት ስጋኣት ናበይ ከይዱ እንታይ ሓድሽ ነገር ተፈጥሩ ካልኣይ ክሳብ ሕዚ ናይ ኤርትራ መንግስቲ ኣትየ ነይረ ክወፅእ ኢሉ ብዕሊን ዓለም ዘፍለጦ ነገር የለን አብይ አሕመድ ዝነግረና ዘሎ እዚ ዓብይ ትርጉም ኣለዎ እንዲያውም ናይ ኤርትራ መንግስቲ ትማል ዘውፅኦ መግለፂ ሓድሽ ነገር የብሉን ትዝነበረና ምትሕግጋዝን ምሕዝነትን ኣጠናኺርና ክንቅፅለሉ ኢና ይብለና ዘሎ ብኻሊእ ቋንቋ ትንገብሮ ዝፀናሕና ክንቅፅለሉ ኢና ኣብ ትግራይ ግፍዕ ክንፍፅም ኢና እዩ ስለዚ ክሳብ ዝኾነ ዝኸውን ንሓቂ ድዩ ንሓሰት ኢልና ካሊእ መስራሕ ክሳዕ ዝግበረሉ ኤርትራ መንግስቲ ሓላፍነት ወሲዱ ክንወፅእ ኢና ኢሉ ንዓለም ከፍልጥ ኣለዎ ከምኡ ምስ በለኸ እንታይ እዩ ዝግበር ሕዚ ባይታ ካሊእ ምድላዋት ይገብሩ ኣለዉ ክልቲኦም ቅድሚ ነስመራ ምዃዱ አብይ አሕመድ ምስ መከላከያን ምስ ካልኦትን ኣብ ዝገበሮ ኣኼባ ንሕና ዝበፅሐና መረዳእታ ኣብ መሬት ናይ ኤርትራ ሰራዊት እንታይ ወፀ ምስ ናይ ኢትዮጵያ ሰራዊት ተሓናፊፁ ቦታ ክፍል ገይሩ ንኽረአየሉ ተወሰኑ ናይ ኤርትራ ሰራዊት ናብ ድንበር ወሲዱ እቲ ኩነታት ከም ዝቕፅልሉ መስርሕ ውፅኦም እዮም ሕዚ ክነውፅኦ ኢና ንዓለሙ ክነፍልጥ ኢና ስለዚ እንድሕር ናይ ሓቂ ኤርትራ ክወፅእ ኮይኑ ሕቡራት መንግስታት ከም ትቅድም ሒዚ መንግስቲ ትግራይ ዝጠየቆ ነዚ ዝረጋግፅ ቨሪፋይ ዝገብር ክሳዕ መጨረሻ ምውፅኦም ዝረጋግፅ መጀመርያ ወይ ከም ዘለዎ ይረጋግፅ ቀፂሉ መስርሕ ይግበረሉ ከመይ ገይሮም ናበይ ከም ዝወፁ ኣብ መጨረሻ ወፂኦም እዮም ዝብል ሳልሳይ ኣካል መሰረጋገፀ ጥራይ እዩ
ኤርትራ ወፂኡ ኢልካ ክረጋገፅ ዝከኣል ስለዚ ሕዝውን ናይ አብይ አሕመድ ቃል ወሲድና ካፍቶም ዝሓለፉ ሓሶታት ዝተፈለየ ካልእ ነገር ይርአናን ናይ ኤርትራ መንግስቲ ንዓለም ከፍልጥ ኣለዎ ኣቴ ነይረ ሕዚ ክወፅእ ድልው እየ ክብል ኣሎ ብሕቡራት መንግስታት ከዓ መፁ ክረጋገፅ ዘሎ እዚ ክሳዕ ዘይኮነ ንሕና ፅዕንቶ ናይ ዓለም ክቅፅል ከም ዘለዎ ክንቀሳቀስ ኢና ኣብ መወዳእታ ፋሽስቲ አብይ አሕመድ ካብ መንግስቲ አሜሪካን ዝቀረበሉ ጻውዒት ሰላም ከም ዝተሐሰመን ካብ ሕሉፍ ድማ ኣብ ቃሉ ተኣማኒ ከም ዘይኮነን ሓደ ላዕለዋይ በዓል ስልጣን አሜሪካ ተዛሪቦም መልእኽቲ ፕሬዝዳንት ጆ ባይደን ከብፅሑ ናብ አዲስ አበባ ጌሾም ዝቐነዩ ሰናተር ክሪስ ኩንስ ምስ ፋሽስቲ አብይ አሕመድ ክልተ ሻዕ ተራኺቦም ን5 ሰዓታት ዝኣክል ከም ዘተዩ ብምሕባር ፋሽስቲ አብይ አሕመድ ኣብ ትግራይ የካይዶ ዘሎ ኩናት ጠጠው ንኸብል ካብ መንግስቲ አሜሪካን ዝቀረበሉ ጻውዒት ከም ዘይተቀበሎ ገሊጾም ኣለዉ ፋሽስቲ አብይን መሻርክቱን ኣብ ምዕራብ ትግራይ ምብራስ ዓሌት ብዛዕባ መፍጻሞም ካብ ሴናተር ክሪስ ኩንስ ዝቀረበሉ ክስ ድማ ቅድሚ ሕዚ ዝተፈጸመ ይኹን ሓዋሩ ዝፍጸም ምብራስ ዓሌት የለን ኢሉ ከም ዝመለሰሎምን እቲ የካይዶ ዘሎ ኩናት ድማ አንጻር ሕወሓት እምበር ንህዝቢ ትግራይ ዝጎድእ ኣይኮነን ብምባል ከም ዝነገሮም እቶም ሴናተር ሓቢሮም ኣለዉ እቶም ሴናተር ፋሽስቲ አብይ ነቲ ክክሕዶ ዝሓገየ ባዕዳዊ ሰራዊት ውልቀ